ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደሲ ዜናታት ዝበልናዮም ሒዝናልኩም ቀሪብና ኣለና። ነዊሕ ትጽቢት ዝተገበረሉ ርክብ፣ ናይ ቴሌፎን ርክብ ዶናልድ ትራምፕን ቭላድሚር ፑቲንን ብዙሕ ዲቴይልስ ናቱ ወይ እውን ብዙሕ ሓበሬታ ብዛዕባ ክወፅእ ጀሚሩ ኣሎ። ሚድያ ናይ ኤውሮጳ ጠቕላላ ነቲ ናይ ኣሜሪካን ራሽያን ርክብ ብኣሉታዊ ስእሊ ይርእይዎ ዘሎ። እቲ ጸብጻብ ክንሪኦ ኢና፣ ከመይ ገይሮም ነቲ ርክብ፣ ነቲ ፕሮግረስ ዝግበር ዘሎ፣ ኣሜሪካ እንታይ ዓይነት ትዕዝብቲ ወሲዳ ኣላ፣ ኤውሮጳ እንታይ ዓይነት ትዕዝብቲ ወሲዳ ኣላ፣ እቲ ኩነታት ከ ናበይ ገጹ ክኸይድ ይኽእል፣ ብኩሉ መንገዲ ክንሪኦ ክንፍትን ኢና። ናይ ብሓቂ ብዙሕ ዘገርም ጋፕስ ዘለዎ ኩነታት ድማ ክንርኢ ኢና። ኦኬ፣ መጀመርያ እቲ ርክብ ምስ ተኻየደ ዘጋጠመን ድሕሪኡ ዘጋጠመን ኩነታት ክንርኢ ክንፍትን ኢና። እንታይ ኣጋጢሙ እቲ ርክብ፣ ንምንታይ ዕላማ እዩ ተገይሩ፣ እንታይ ውፅኢት ከምፅኡ በቲ ሓደ ክንርኢ ኢና። እዚኣ እስከ ንስማዕ፣ በዚ ንጀምር። What happened ድሕሪ እቲ ርክብ? To Professor Michael Clarke, our security and defense analyst, for his thoughts on this. Professor Clarke, what do you make of what you've seen President Trump write in that Truth Social post? It's on track, he says. Yeah, well, it's better than some of the alternatives that we might have anticipated. And clearly, when he says that the Secretary of State, the National Security Advisor, will give a more detailed readout, he obviously, I mean, as our correspondent was saying, he's obviously more concerned now to get this right in terms of the details. Some very wild things are being said in the last ሕጂ እንታይ እዩ እቲ ሪድ ኣውት ዝበሃል፣ እቲ ብቴሌፎን ዝተገበረ ዝርርብ ክግበር ከሎ ድሕሪኡ ክልቲኡ ወገናት ዝተዘራረብዎን ዝተረዳድኡሉን ዝበልዎ ነጥቢ ብፅሑፍ የቐምጡ እዮም። ኣብቲ ዝገበርዎ ሪድ ኣውት ናይ ክልቲኦም ዘይተሰማምዐ ነገራት ከም ዘሎ እዩ ዝንገር። እዚ ነገራት እዚ ድማ ሞር ኣብቲ ናይ ቴክኒካል ዲስካሽንስ ዝበሃል ኣብ ጅዳ ክካየድ ተወሲኑ ዘሎ፣ ኣብ ስዑድያ፣ ኣብ ጅዳ ድያ ኣብ ስዑድያ ክግበር ተወሲኑ ዘሎ ናብኡ ክሕለፍ ምዃኑ እዩ ዝንገር ዘሎ። ግን ብክልቲኡ ወገን ከርእየኩም እየ፣ እቲ ሚድያ ናይ ኤውሮጳ ከመይ ይርእዮ ኣሎ፣ ሚድያ ናይ ኣሜሪካ ኸ ከመይ ይርእዮ ኣሎ። 24 hours and differences in interpretation and so on. And so we head towards Sunday and Steve Witkoff going to Jeddah to see if they can take this forward. And there's obviously very intensive work going on between the White House and the Kremlin over details. But the fact is, it's still the case that the United States wants a quick deal. They want a quick ceasefire agreed for 30 days. That gives them breathing space to think of something new after that. And the Kremlin wants to slow this down because they really don't want to stop fighting, because Putin thinks he's doing well on the ground. I don't think he's doing as well as he thinks he is, but it doesn't matter. He thinks he's doing well, so he doesn't want a ceasefire. ሕጂ ኣብቶም ክልቲኦም ሓይልታት፣ እቶም ኣብ ጣውላ ዘለዉ ኣሜሪካን ራሽያን እንድዮም፣ ክልቲኦም ዝተፈላለየ ዕላማታት እዩ ዘለዎም። ኦፍ ኮርስ ክልተ ሃገራት ስለ ዝኾኑ፣ ኣብ ውግእ ዘለዉ እውን ስለ ዝኾኑ፣ ፑቲን፣ ዶናልድ ትራምፕ ነቲ ኩናት ብዝቐልጠፈ መንገዲ ምቁራፅ ተኹሲ ገይሩ ናብ ምውዳእ ናይቲ ኩናት ኣመና ይሸበድበድ ዝብል ዘሎ፣ ኣመና ፍጥነት ወሲኹ እዩ ክሰርሕ ዝፍትን ዘሎ። ራሽያ ብግምጣሉ ዝህውኽ የብልናን፣ ቀስ ኢሉ ፅሩይ ዝኾነ ኣወዳድኣ እምበር ተብተብ ተባሂሉ ፅባሕ ንግሆ ክፍንቀል ዝኽእል ነገር ክግበረልና ኣይንደልን ዝብል ከዓ ብወገን ራሽያ ንርኢ ኣለና። ስለዚ ራሽያ ከምኡ ንኽብሉ የዋፅኦም እዩ። ዘገምታ ንዓታቶም ከም ዘዕውቶም ይፈልጡ እዮም። ናይ ኣሜሪካ ተብተብ ወይ እውን ናይ ምዕራባዊ ዓለም ተብተብ ናይ ዓቕሊ ፅበት ስለ ዝኾነ እዩ። ራሽያ ግን እቲ ዝኸበደ፣ እቲ ዝኸፍአ መልክዕ ናይቲ ኩናት ስለ ዝሰገረቶም፣ ሕጂ እቲ ፀላኢኦም እናተዳኸመ ስለ ዝኸደ፣ ብኩሉ መንገዲ፣ ብሎጂስቲክስ፣ ብሞራል፣ ብሰራዊት፣ ብኩሉ ንራሽያውያን ህድእ ኢሎም እውን ክውድእዎ ዝኽእሉ እዮም። ህድእ ኢሎም ክውድኡ እቲ ኩናት ክቕፅል ይደሊ ኣለዉ ማለት ኣይኮነን። ግን ከምቲ ኣሜሪካ ዶናልድ ትራምፕ ሸበድ በድ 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 ዝብሎ ዘሎ ከምኡ ይደልዩ ኣለውን። ምክንያቱ ኣብ ባይታ እውን ብኩናት ክውድእዎ ከም ዝኽእሉ ይረኣዮም ኣሎ። ናይ ግዜ ሕቶ እምበር ብኩናት እውን ክውድእዎ ከም ዝኽእሉ። ስለዚ ኣብ ባይታ ፀብለልትነት እንተለዎም ዘድልዮም ዕላማታት ፅቡቅ ገይሮም ክሳብ ዝሃርሙ እቲ መስርሕ ቀስ ኢሉ ንክቕፅል እዮም ዝደልዩ ዘለዉ። ሕጂ እዚ ክልተ ጋፕ ስለ ዘሎ እቲ ዝደልይዎ ዘለዉ ዘተ ሰላም ብትኽክል ኣብ ሓደ ዕላማ ክበፅሕ ኣይክእልን እዩ። ኣብዚ ስምዕዎም ሕጂ እንታይ ይብሉ። Both sides stressed yesterday the other issue here, which is the strategic partnership between Russia and the United States. They're both keen on it, and both of them regard Ukraine as a problem to be disposed of, not a just peace to be arrived at or a war to be stopped, but an irritation to the bigger picture of a strategic partnership between Russia and the United States. And that's your analysis from the telephone call between Trump and ሕጂ እንታይ እዮም ዝብሉ ዘለዉ? ኤውሮጳ ኣብዚኣ እያ ድማ እታ ናይ ኤውሮጳ ቀንዲ ምኒንን ቂምታን ሕማቕ ስምዒትን መፂኣ ዘላ። ዶናልድ ትራምፕ ምስ ራሽያ ኣገዳሲ ስትራቴጂካዊ ርክብ ወይ ዝምድና ክፈጥር ይደሊ ኣሎ። ዕንቅፋት ኮይንዎ ዘሎ ድማ ዩክረይን እዩ። ስለዚ ዩክረይን ዝበሃል ብዝኾነ ይኹን መንገዲ ንራሽያ ብዝጥዕም መንገዲ ተወዲኡ ካብቲ መንገዲ ክእለ ክኽእል ኣለዎ። ናይ ኣሜሪካ ውሳነ እዚ። ኤውሮጳ ድማ ዩክረይን ናትና ጋራንቲ ንራሽያ ንምድኻም እያ ዝብል ሓሳብ እቲ ቀደም ባይደንን ካልኦትን ዘንከስዎም ኣብኣ ነኺሶም ኣለዉ። ስለዚ እዚ ነገር እዚ ክኸውን ከም ዘይክእል ፈሊጦም እቲ ናይ ኤውሮጳ ፖለቲካ ሙቭ ክገብር ኣይከኣለን። በዓል ዩኬ እንተኾነ ድማ ልዕሊ ኩሉ ኣብ ዩክሬን ብዙሕ ሃብቲ ንክረኽቡ ተስፋ ገይሮም ብዙሕ ገንዘብ ኢንቨስት ስለ ዝገበሩ፣ ሕጂ እቲ ጉዳይ ከምዚ ኢሉ እንድሕር መይቱ ዋላ ሓንቲ ጥራይ ኢዶም ክተርፉ ስለ ዝኽእሉ ንሳቶም እውን ኣይተዋሓጠሎምን ኣሎ። ብኩሉ ኩሉ እንታይ ኢና ንርኢ ዘለና? ኣሜሪካ ንጉዳይ ናይ ዩክሬን ዛዚማ ናብ ካልኣ ንቻይና ንምቕርቃር ኣብ ናይ ቻይና ጉዳይ ኣብ ናይ ኢራን ጉዳይ ክሰግር ደልያ ኣላ። ኤውሮጳ ግን ኣይተወደአን ኣሎ ጉዳይና። እዚ ንዓና ንሰኪሪቲ ናትና ኣገዳሲ እዩ። ስለዚ ህድእ ብዝበለ መንገዲ እንተደየለ እውን ብኩናት እውን ክፍተን ክኽእል ኣለዎ ዝብል ስቲል እቲ ሓሳብ ዩክሬን ብኩናት እንተተሓጊዛሲ ክትቅፅል ትኽእል እያ፣ ንራሻ ፅቡቅ ጌራ ከተዳኽማ ትኽእል እያ ዝብል ሓሳብ ኣብ ናይ ኤውሮጳውያን ማይንድሰት ወይ እውን ኣብቲ ናይ ፖሊሲ ናይ ኤውሮጳ ኣሎ ማለት እዩ። ስለዚ ነዚ ኩሉ ዝተመቓቐለ ኣርእስታት ሒዝካ ኣብ ሓፂር ግዜ ክትውድኦ ከመይ ጌርካ ይከኣል? Putin yesterday. This thing moves so quickly that we move on from that call and how consequential that was. That's where they kind of agreed to a very limited ceasefire. What's happened in the time since that call between the two and where we are now? Yeah, since last night, I mean, things have happened. So this prisoner exchange took place, and so 175 prisoners each side have exchanged. But I mean, that's the 58th exchange. There have been 57 exchanges of prisoners so far. So this is number 58. So fine, 350 people have been released from one side or the other. That's all good, but it's not turning the dial strategically. The ceasefire that they talked about, this limited ceasefire, not to attack energy infrastructure. ሕጂ እንታይ ዝብል ዘሎ? ብሓፈሻ ኣካል ናይቲ ስምምዕ ድማ ምሩኻት ናይ ምልውዋጥ 175 ምሩኻትን ጉድኣትን ተለዋዊጦም ከም ዘለውን ራሻ እውን ኤክስትራ ሰባት መሊሳ ከም ዘላ እዩ ዝንገር። መበል 58 ግዜ ናይ ምሩኻት ምልውዋጥ ተኻይዱ ከም ዘሎ እዩ ዝንገር ዘሎ። እቲ ሊሚትድ ሲስፋየር ወይ እውን ድሩት ምቁራፅ ተኹሲ ተወሲኑ ዝነበረ ድማ ድሮ ከም ዝወደቐ ወይ እውን ከም ዘይሰርሐ ገይሮም ይሸጥዎ ኣለዉ። ምክንያቱ ንሱ ካብ ዝግበር ድሮ ናይ እቲ ድሩት ምቁራፅ ተኹሲ ዝበሃል ዘሎ ኣብ ኤነርጂ ፋሲሊቲ ኣብቲ ክሪቲካል ኢንፍራስትራክቸር ዝበሃል ኤነርጂ ሴክተር ክተሃራረሙ ከም ዘይብሎም፣ ስለዚ ካልእ ድማ ኣብ ፓብሊክ ነቲ ናይ ሲቪሊያን ኢንፍራስትራክቸር ክተሃራረሙ ከም ዘይብሎም ተነጊሮም ክነሶም እቲ ኩናት ግን ይቕፅል ከም ዘሎ ራሻ ትቕፅሎ ከም ዘላ ገይሮም እዮም ዝዛረቡ ዘለዉ። እዛ ሕቶ እዚኣ ግን ነቲ ናይ ኣሜሪካ ፍሉይ ልኡኽ ቀሪባትሉ እንታይ ኢሉ ከም ዝመለሳ ክነግረኩም እየ። ስለዚ እቲ ሚድያ ክንዲ ምንታይ ዲስኮኔክትድ ካብቲ ክውንነት ኮይኑ ከም ዝዛረብ ዘሎ ፕሮፓጋንዳ ይሰርሕ ከም ዘሎ። Not to attack energy infrastructure. And his question, is it energy infrastructure or energy and infrastructure targets? There's still ambiguity about that. But there have been attacks overnight. So Ukrainians were attacking Kiev and Sumy. There were big attacks around Sloviansk, and Sloviansk was without power and had power cut off during the night. And equally, Ukrainians have attacked in Kursk. They've attacked in Krasnodar, the Kavkazsky oil refinery in Krasnodar, which is quite a big target, which they've attacked, I think, before. And the Ukrainians have kept on attacking the oil refineries because they're trying to deprive or upset the refining capacity of Russia to produce petrol. And they've been fairly successful in that, which is why this little bit of ceasefire that they've agreed is actually more advantageous to Russia than it is to Ukraine. Ukraine are coming out of the winter and they've got through the worst of it, even though they've lost. ሕጂ እንታይ ክብሉ ጀሚሮም ኣለዉ እስከ? እቲ ኤነርጂ ራሻ ጨካን ኣረሜን ፑቲን ኤሌክትሪክን ኢነርጂን ናይ ዩክሬን ዝሃርም ዘሎ እዚ ገለ ክግበረሉ ይክእልን ገለ እናበሉ ምልእቲ ክረምቲ ዊንተር ምሉእ ከም ዘይተዛረቡ ሕጂ ኣብቲ ክሪቲካል ኢንፍራስትራክቸር ከምኡ ድማ ኣብ ኤነርጂ ታርጌት ምግባር ክተርፍ ኣለዎ፣ ንሲቪል ህዝቢ እውን ክፀሉ ስለ ዝኽእል ንዝብል ኣብኡ ምስ ኣረዳድኡ፣ ኖ፣ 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 እዚ ግን ንራሻ ጥራይ ዘርብሕ፣ ምክንያቱ ኣብቲ ናይ ነዳድን ናይ ገለመለን ክህረሙ ስለ ዘይክእሉ ዊንተር ካይውዳእ ስለ ዘሎ እቲ ናይ ኤነርጂን ኤነርጂ ኢንፍራስትራክቸርን ምህራም ፅቡቅ ኣይኮነን ዝተባህለ ንራሻ እዩ ዝያዳ ዘርብሕ። ስለዚ ፅቡቅ ኣይኮነን ክብሉ ጀሚሮም ኣለዉ። It's very difficult ምስ ኤውሮጳ ዝኾነ ናይ ሰላም ዲል ክትገብር በዚ ዝርእዮ ዘለኹ። እስከ እዚኣ ስምዕዋ፣ ድሕሪኡ ኣብቲ ፖለቲካዊ ኩነታት ክንሰግር ኢና። It's business as usual. We've seen another round of attacks overnight. Both Russia and Ukraine attacked each other, and this happened right after the Trump-Putin phone call finished. Both sides launched dozens of drones at each other. Russia accuses Ukraine of hitting an oil depot. That might count as energy infrastructure, and that is something that Putin agreed that he will not target. But within hours of that concession, Ukraine has been accused of hitting Russian energy infrastructure. So you can see how tenuous this limited So እንታይ ኢና ንርኢ ዘለና? ድሕሪ እቲ ስምምዕ ዩክሬን ኢሚድየትሊ ነቲ ዝተገበረ ስምምዕ ከተፍርሶ ከም ዝፈተነት፣ ናይ ራሽያ እውን ብወገኖም ከም Russia Ukraine trade accusations of infrastructure attacks after Putin. So እንታይ እዮም ዝብሉ ዘለዉ? ልክዕ እቲ ስምምዕ ምስ ተገበረ ካብ ዩክሬን ፍሉያት ድሮናት መጥቃዕቲ ክገብራ ናብ ራሻ ከም ዝመፃ ግን ራሻ ከም ዝተኸላኸለተን ክነግሩ ከለዉ፣ እቲ ናይ ብወገን ራሻ ዝተገበረ ግን ፅንሕ ኢልና ክንነግረኩም ኢና። መን ዝያዳ ነቲ ክግበር ዝተፈተነ ዋላ እውን ድሩት ይኹን ነቲ ምቁራፅ ተኹሲ መን ክሰብሮን ከዕንዎን ከም ዝፈተነ ክንርኢ ኢና። ብሓፈሻ እንታይ ኢና ንርኢ ዘለና? ብጣዕሚ ኮምፕሊኬትድ ዝኾነ፣ ኣመና ኣመና ኮምፕሊኬትድ ዝኾነ ኩናት እዩ እዚ። That's why ድማ እቲ ፑቲን ክሓትት ከሎ እውን ከምዚ ኢሉ፣ መን እዩ ከረጋግፅ እቲ ምቁራፅ ተኹሲ ይወድቕ ኣሎ ድዩ የለን ወይ ከዓ ይጠሓስ ኣሎ ድዩ የለን፣ ብኸመይ ኢኹም ክትከታተልዎ? ምክንያቱ 2000 ዝኸውን ዶብ ኣለና፣ ብዙሕ ኣፅዋራትን ብዙሕ ቴክኖሎጂን ዘለዎ እዩ። ስለዚ ሲምፕሊ ምቁራፅ ተኹሲ ክግበር ኢልካስ ከመይ ጌርካ ከተውሕሶ ትኽእል? ነዚ መልሲ ክወሃበና ክኽእል ኣሎ ቅድሚ ናብዚ ምእታውና ብምባል ዝሓተቶ ነዝን ወዲ ከምዝን እዩ። በይን ኮይንካ ኢኻ ክትከታተሎ፣ ድሕሪኡ ኸ ነቲ ዝገበረ ከ እንታይ ኢኻ ክትቀፅዖ? There is so many variables ወይ እውን ዝንቀሳቐሱ ባእታታት ኣለዎ እቲ ጉዳይ። ብቐሊሉ ሓደ ውሳነ ኣብ ጅዳ ኮይንካ ዲኻ ኣሜሪካ ኮይንካ ዘሕለፍካዮ ውሳነ ኣብቲ ቅድመ ግንባራት ክሰርሕ ኣይክእልን እዩ። ስለዚ ክሰርሕ ተኮይኑ ሞር ዲቴይልድ ወይ እውን ክውንነታዊ ነገር ክትገብር ክትክእል ኣለካ። ንኣብነት ዶባት ዝሰግሩ ዓበይቲ ሚሳይላትን ድሮናትን እዚኣቶም ጠጠው ክብሉ ኣለዎም እንድሕር ኢልካ፣ ምናልባት ንዑ ክከታተሉ ዝኽእል ሓይሊ ክህሉ ይኽእል። እንተዘየለ ግን ብድሮናትን ብገለን ኣብቲ ቅድመ ግንባር ዝግበር ንኽትከታተሎ ኣዝዩ ከቢድ ክኸውን ከም ዝኽእል እዩ ፑቲን ኣነፂሩ ነጊሩ ነይሩ። ውፅኢት ናቱ ድማ ንርኢ ኣለና። Ceasefire is. Nevertheless, a partial truce is in place, so it is a small win for Trump because he has been personally involved in these negotiations. The US says talks on the next step will begin immediately on Sunday in Saudi Arabia, and Russia has reportedly agreed to this. Moscow will lay down all its demands there. But we already have a fair idea what Putin wants. The Kremlin released a statement after the Putin-Trump call, and I'll highlight some of the points that they made. Russian President Putin wants to know who will control and monitor the border, the line of contact between Russia and Ukraine. Who will control it? Who will monitor it? Next, he wants Ukraine to stop its እንታይ ኢና ንርኢ ዘለና? ኣብ ወገን ኣሜሪካ ብዝቐልጠፈ ዝርርብ ናብቲ ቴክኒካል፣ ማለት እቲ ዓቢ ስእሊ ተረዳድዮም ኣለዉ። ሕጂ ቴክኒካል ከመይ ጌርካ እቲ ምቁራፅ ናይ ተኹሲ ብተግባራዊ ክኸውን ንዝብል፣ ብኡ መንፅር እውን እቲ ዘተ ሰላም ንዑ ንምስላጥ ቴክኒካል ቲም ዝበሃል ኣሎ፣ ነቲ ኩነታት ብረቂቑ ክረዳዳእ ዝኽእል። ስለዚ ናይ ኣሜሪካን ናይ ራሽያን ኣብ ስዑድያ ክራኸቡ ምዃኖምን ካብ ሰንበት ኣቢሎም እቲ ጉዕዞ ነቲ ኩነታት ንምፍታሕ ድማ ክቕፅል ምዃኑ እዩ ዝንገር ዘሎ። ስለዚ እቲ ተበግሶ ብወገን ኤሮፕ፣ ብወገን ኣሜሪካን ራሽያን ዝውሰድ ዘሎ ነቲ ኩነታት ንክፈትሖ ድልውነት ከም ዘሎን ተበግሶ ከም ዘሎን ኢና ንርኢ ዘለና። ግን ብወገን ኤሮጳ ዕጋበት ከም ዘየለ፣ ኤሮጳ ዝያዳ ካብ ኣሜሪካ ብምቕያም ዝኸድዎ ዘሎ መንገዲ ከርእየኩም እየ። መጀመርያ ግን ብክልቲኡ ወገን ከምዚ ዝኸውን ዘሎ፣ ከምዚ ዝኸውን ዘሎ ክብሉ ከለዉ እንታይ ኣሎ ዝጎደለ ክንብል ኣለና። መጀመርያ እንታይ እዮም ተሰማሚዖም እስከ እዚ ንስምዓዮ። How much time you put in with the Russian president to make this call happen. It's not the first time you've spoken to him. It's not the first time the president of the United States has spoken to the Russian leader either. Could you set the stage for us, sir? How different was this call? I thought the call እዚ ትሪእዎ ዘለኹም ዝሕተት ዘሎ ማለት እዩ። ስቲቭ ቪትኮፍ ዝበሃል እቲ ፍሉይ ልኡኽ ናይ ዶናልድ ትራምፕ፣ እሙን ናይ ዶናልድ ትራምፕ ናብ ራሻ ከይዱ ምስ ቭላድሚር ፑቲን ዝተራኸበ እዩ። ብዙሕ ስራሕን ብዙሕ ድኻምን ከም ዝሓተተ እቲ ርክባት፣ ክልቲኦም ክራኸቡ፣ ንስኻ እውን ብዙሕ ከም ዝደኸምካሉ ይፈልጥ እየ። እስከ ንገረና እንታይ ውፅኢት ወይ እውን ከመይ ነይሩ ትብሎ እቲ ርክብ ይብሎ ኣሎ። Was epic. I thought, Jonathan, I thought it was epic, transformational. You know, those are the sorts of adjectives that I use about this call. President Trump and President Putin were in sync with one another. The call was outcome oriented. They were talking about how to save lives, how to stop the carnage, and for me, I was proud to be an American sitting there listening to it. Steve, let's talk about some of the outcomes. We're hopeful that ultimately So እንታይ እስከ ኢልዎ እዚ ርክብ ዝረኣኽዎ ኣነ ኤፒክ ኢልዎ። ኤፒክ ማለት ኣመና ኣመና ፅቡቕ ማለት እዩ። ስለዚ ናይ ብሓቂ ዝበለፀ ርክብ ክልተ መራሕቲ ሲንክ ሓደ ዓይነት ክሓስቡ ዝኽእሉ፣ ነቲ ሽግር ኣውትካም ኦሪየንትድ፣ ነቲ ሽግር ኣብ መፍትሒ ዘተኮረ ርክብ እዩ ነይሩ። እቲ ርክብ ድማ ከመይ ጌርካ ነቲ ሞትን ስቓይን ዝግበር ዘሎ ዕንወትን ጠጠው ተብሎ ኣብ ዝብል ክልቲኦም ፅቡቕ ዝኾነ ምርድዳእ ከም ዘርኣዩን ዓብዪ ትራንስፎርሜሽናል ወይ እውን ሱር በተኻዊ ለውጢ ነቲ ሴኩሪቲ ኣርኪቴክቸር ናይ ኤሮፓ፣ ናይ ራሽያን ኣሜሪካን ከምኡ ድማ ነቲ ኣብ ኤሮፓ ተፈጢሩ ዘሎ ብወገን ራሽያ ክኸውን ይኽእል እዩ ዝብልዎ ዘሎ ክፈትሕ ዝኽእል ኣገዳሲ ርክብ ከም ዝኾነ የርእየ በዚ መንገዲ ክገልፆ ይኽእል እዩ ዝብል ዘሎ። ስለዚ ምዕራባዊ ሚድያ ክዛረብ ከሎ ብፍላይ ናይ ኤሮፓ ሚድያ ትርጉም ዘይብሉ፣ ወላ ሓንቲ ውፅኢት ከምፅእ ዘይከኣለ ብላብላ እናበሉ ከቆናፅቡ ከሎ፣ ብወገን ኣሜሪካ ግን እዚ ጉዳይ እዚ ናብ ዝበለፀ መንገዲ ይኸይድ ከም ዘሎ እዩ ዝንገር። ደላይ ሰላም ድሕሪ ኮይና ድማ ንሕና ርግፅ ፐርፌክት ሰላም ክህሉ ይክእልኒ፣ ግን እዚ ሓደገኛ ኩናት ጠጠው ዝብለሉ መንገዲ፣ ምክንያቱ ውፅኢት ናቱ ርኢናዮ። ነዚ ኩናት እዚ ኣብ በዓል ሱዳን ኣብ በዓል ኣፍሪቃ እውን ከይዱ እዩ። ህልኽ ናይ ክልቲኦም ሓይልታት ንኣንፃር እናገበሩ ድሮናትን ገለ እናገበሩ ክንደይ ሽግር ተፈጢሩ እዩ። ስለዚ እዚ ኩናት እዚ ጠጠው ክብል ክኽእል ኣሎ፣ ኣብ ካልእ ነገራት ከይማዕበለ ከሎ ማለት እዩ። We end up with a 30-day ceasefire. Before we get there, we're working towards things like a prisoner swap. We're working towards a maritime ceasefire in the Black Sea. That's important too. There was also a conversation yesterday about maybe an agreement to limit attacks on energy infrastructure. And we'd love to build on that, because earlier on this morning we heard from the Ukrainian leader who said that overnight Russia sent 150 drones and hit Ukrainian energy. I just wonder what was actually agreed and whether Russia crossed the line overnight. So እዚኣ እያ እታ ሕቶ። ከም ዝበልኩም እቲ ምቁራፅ ናይ ተኹሲ ምስ ተገበረ፣ ብፍላይ ኣብቲ ትሕተ ቅርፂ ናይ ፀዓት፣ ናይ ኤነርጂ and energy infrastructure ክተሃራረሙ ከም ዘይብሎም ተረዳዲኦም ከብቅዑ፣ ናይ ዩክሬን መራሒ ከም ዝበሎ ራሻ ድሮ ነቲ ኩነታት ጥሒሳ፣ ብዙሓት ድሮናትን ሚሳይላትን ናብ ውሽጢ ራሻ፣ ኣብ ዩክሬን ከም ዝሰደደት ከሲሱ ኣሎ። ኣብ ምንታይ ኢኹም ተረዳዲእኹም? እንታይ እንታይ ዓይነት እዩ እቲ ምርድዳእ ነይሩ? እስከ ምስዚ ዘሎ ኩነታት ጌርካ መልሰለይ ይብሎ ኣሎ። እዚኣ ሕቶ ረእይዋ ሕጂ ከመይ ገይሩ ክምልሳ እዩ? Well, what was agreed between the two presidents was, and it was at President Trump's suggestion, that there be a cessation of attacks on energy infrastructure from both sides and civilian infrastructure for that matter. Also, working towards a Black Sea moratorium on hits on naval vessels and freighters carrying grain and things of that sort. And ultimately, that would evolve into a full-on ceasefire, which is a bit more complicated. ንሕና ተረዳዳናሉ፣ እሱ እውን ካብ ናይ ዶናልድ ትራምፕ ሓሳብ ዝተበገሰ ይብል ኣሎ። እንታይ ነይሩ እቲ ተረዳዳናሉ ዝብል ዘሎ? እቲ ኤነርጂ ኢንፍራስትራክቸር ንሲቪላዊ ይኹን ነቲ ኩሉ ክገበር ኣብቲ ምቁራፅ ተኹሲ ክኣቱ ከም ዘለዎ፣ ከምኡ እውን እቲ ነቲ ብላክ ሲ ዝበሃል ዘሎ እቲ ባሕሪ ማለት እዩ፣ ብኡ ዝኸይድ ዝንቀሳቐስ ናይ መራኽብ ምንቅስቃስ ናይ እኽሊ ድዩ ናይ ካልእ እውን ንሱ እውን ኣካል ናቱ ከም ዝኾነ እዩ ዝነግር ዘሎ። ግን ቅድሚ እዚኣ ቴሌፎን ኣብዚኣ ቅድሚ ምምፅኡ ዘጋጠመ ኩነታት ክዛረብ። Because there's a 2,000 kilometer border, there's Kursk, and there's a lot of details that go into that. But with regard to your question on some of the reporting with regard to the Russian drones last night, I have it on good information from a telephone call I had before I went on this show that President Putin issued an order within 10 minutes of his call with the president, directing Russian forces not to be attacking any Ukrainian energy infrastructure. And any attacks that happened last night would have happened before that order was given. In fact, the Russians tell me this morning that seven of their drones were on their way when President Putin issued his order, and they were shot down by Russian forces. So I tend to believe that President Putin is operating in good faith. So እንታይ ዝብል ዘሎ እዚኣ እታ ዘረባ ድማ፣ እቲ ዝተኻየደ ዝበሃል ዘሎ መጥቃዕቲ ብዛዕባኡ ክምልስ እንድሕር ኮይነ ድማ ብቴሌፎን ምስ ዝምልከቶም ኣካላት ተዘራሪበ ፅሩይ ሓበሬታ ካብ ዝረኸብክዎ ይብል ኣሎ። ፕሬዚደንት ቭላድሚር ፑቲን ልክዕ እቲ ርክብ ኣብ መንጎ ዶናልድ ትራምፕን ኣብ መንጎ ፑቲንን ምስ ተገበረ፣ እቲ ርክብ ናይ ከባቢ ሰዓት ፈረቓን 2 ሰዓት ኣቢሉ እዩ ነይሩ ኢሉ። ነታ ርክብ ምስ ወደየ ድሕሪ 10 ደቂቕ ኣብ ምሉእ ሰራዊት ናይ ራሻ ትእዛዝ ከም ዘመሓላለፈ፣ ንሱ ድማ ኣብ ኤነርጂ ወይ ምስ ኤነርጂ ዝተሓሓዝ ዝኾነ ይኹን መጥቃዕቲ ክግበር ከም ዘይብሉ ከም ዝኣዘዘን፣ ስለዚ እቲ ኣጋጢሙ ዝበሃል ዘሎ ንሕና ኣብ ዝርርብ ከለና ዝተወሰነ ክኸውን ክኽእል ኣሎ። ድሕሪኡ ዝኾነ ይኹን ውሳነ ከም ዘይተገበረን፣ ድሕሪ እቲ ቭላድሚር ፑቲን ትእዛዝ ምምሕልላፉ ግን ድሮ ከባቢ 10 ድየን ዋላ ሸውዓተ ዝኾና ድሮናት ናይ ዩክሬን ነቲ ናይ ኤነርጂ ኢንፍራስትራክቸር ክሃርማ ከም ዝመፃ፣ ግን ከም ዝተኸላኸልዎን በፂሐ ኣለኹ ኢሉ። ስለዚ ቭላድሚር ፑቲን ብእምነት፣ ብፅቡቕ እምነት እዩ ምሳና ዲስከስ ዝገብር ዘሎ። ናተይ ስምዒት ከምኡ እዩ። ነቲ ኩነታት ብቐሊሉ ከፍሽሎ ወይ እውን ከውድቖ ድሌት ከም ዘይብሉ እዩ መረዳእታ ናተይ ይብሎም ኣሎ። He said that he was going to be operating in good faith to the president yesterday, and I take him at his word. So, Mr. Witkoff, is your understanding that as of today, energy facilities, energy infrastructure will be off limits? That's my understanding, yes, ma'am. Do you think the next stage, potentially, as we get the roadmap towards a 30-day full ceasefire, potentially geography should be off limits, like drones hitting Kyiv? You know, I can't speak to that. I So ካብ ዘረባኻ ኢላ መጀመርያ እቲ ናይ ኤነርጂ፣ ናይ ፀዓት ትሕተ ቅርፂ ኦፍ ሊሚትስ ክህረም ዘይብሉ ባእታይ ማለት ድዩ ካብ ሎሚ ጀሚርና ኢልዎስ፣ እወ፣ እሱ እቲ መረዳእታ ዘሎ ብኣይ ወገን ኢልዎ። ብኡ ጌርካ ከቲ ድሮናት ናብ ከተማታት፣ ብጂኦግራፊ እውን ክንሪኦ ናብ ከተማታት ናይ ውግእ ቦታ ዘይኮና ከም በዓል ኪየቭ ገለመለ ዝኸይድ ዘሎ መጥቃዕቲ ከጠጠው ይብል ዶ ኸውን ኢልዎ። ብዛዕባ እዚ ዝፈልጦ የብለይን። ብዛዕባ እዚስ ኣይተዘርበን ኣሎ። I think the idea behind the 30-day ceasefire, first of all, we made more progress yesterday than has been made in the last three and a half years. The two leaders actually talked and committed to cessation of attacks on energy infrastructure and civilian infrastructure. They talked about reviving the Black Sea maritime agreement that had been negotiated several years ago and never really implemented. Those are monumental things, and they're trust-building things as well. And I think beyond that, they also went into how you would put the finishing touches on a full-on ceasefire. That full-on ceasefire has a lot to do with this 2,000-kilometer line where the Ukrainians are lined up against the Russians. ነዚ ኮንቨርሴሽን ናይ ስቲቭ ቪትኮፍ ክንሰምዕ ከለና ተስፋ ከም ዘለዎ እቲ ኩነታት ንክውድእ፣ እዚ ከዓ ብተደጋጋሚ ዶናልድ ትራምፕን ፑቲንን ፅቡቅ ምርድዳእ መንፈስ ከም ዘለዎምን ክረዳድኡ ከም ዝኽእሉን፣ እሱ ጥራይ ግን ዘይኮነ፣ ዶናልድ ትራምፕ ነቲ ኩናት ክውድኦ ይደሊ ስለ ዘሎ፣ ፑቲን ድማ ከምኡ ክውድኦ ስለ ዝደሊ ዘሎ፣ ክልቲኦም ነገራት ከመይ ገይሩ ይውዳእ ኣብ ዝብል ዘረባ ይረዳድኡን ይመላልኡን ኣለዉ። ብግምጣሉ ከም በዓል ኤውሮጳ ክትሪኦ ከለካ እቲ ኩናት እውን ክውዳእ ስለ ዘይደልይዎ ዘለዉ ኣብ ምኽንያት ክደልዩ ንቡር እዩ። ስለዚ ብወገን ኣሜሪካ ነዚ ኩናት እዚ ንምውድኡ ዝኣክል ዘድሊ ዘበለ ንክገብሩ ድልዋት ከም ዘለዉ ኢና ንርኢ ዘለና። ኣብ ኣሜሪካ እዚ ንቡር ተርእዮ ኣይኮነን። ቭላድሚር ፑቲን ኣብቲ መንጎ ዝርርብ እንታይ ኢሉ ነጊርዎም? ን3 ዓመትን ፈረቓን ምስ ጆ ባይደን ዝኾነ ይኹን ርክብ ከም ዘይገበረ፣ ኣሜሪካ ዝኾነ ይኹን ርክብ ምስ ራሻ ክትገብር ከም ዘይፈተነት፣ እዚ ኩሉ ኩናት ናብ ኒውክለር ገፁ ክኸይድ እናተባህለ ከሎ ዝኾነ ዲፕሎማሲ፣ ዚሮ ዲፕሎማሲ ይካየድ ከም ዝነበረ። ስለዚ ዲፕሎማሲ እንተተጀሚሩ ነገራት ናይ ምፍታሕ ተኽእሎ ዘሎ ዝበለፀ ምዃኑ ኢና ንርኢ ዘለና። ክልቲኦም ንሓድሕዶም ክራኸቡ ተጀሚሮም፣ ተደየለ ድማ ብሳልሳይ ኣካል እውን ብገለን ርክብ እንተሎ ገለ ነገር ክፍታሕ ይኽእል እዩ። እዚ ሕጂ ዘሎ ኩነታት ግን ነቲ ኩነታት ጠቕላላ እውን ጠጠው ከብሎ ዝኽእል፣ ናብ ጠጠው ክብለሉ ዝኽእል መንገዲ እውን ዘማእዝን ኢና ንርኢ ዘለና። ኦኬ፣ ንቐፅል። It's complicated. There are different battlefield conditions in various spots. That's for the technical teams to figure it out. And they're going to be meeting in Saudi Arabia, I believe, beginning Monday and Tuesday. So lots of progress happened yesterday, and it happened in large part because of President Trump. Let's talk about that meeting in Saudi Arabia in the next week or so. The team's going to be led by, I believe, Secretary Rubio. I think we all want to know what needs to happen at that meeting before the two leaders end up in the same room to get to that end deal that we all want to see. What needs to happen in the next week? ሕጂ እታ ኩሉ ሰብ ዝፅበያ ዘሎ ክልቲኦም መራሕቲ ክራኸብሉ ዝኽእሉ፣ ፑቲንን ዶናልድ ትራምፕን ኣብቲ ናይ መወዳእታ ደረጃ ተራኺቦም ኣብ ምፍርራም እዮም ክራኸቡ። ስለዚ እዚ ሕጂ ዝግበር ቲም ብሚኒስትሪ ጉዳያት ወፃኢ ናይ ክልቲአን ሃገራት ዝምራሕ ልኡኽ እዩ ክራኸብ። ግን ሞር እቲ ዲስካሽን ግን ካብኣቶም ትሕት ዝበሉ ሞር ዲቴይልድ ሓበሬታ ዘለዎምን ነቲ ስምምዕ እንካን ሃባን ክብሉ ዝኽእሉ እዮም ክመርሕዎ ማለት እዩ። ግን ኪኑ ዝቐፀለ ድማ መዓስ እዩ፣ እንታይ ምስ ኣጋጠመ እዩ እቲ ክልቲኦም ዓበይቲ መራሕቲ ክራኸቡ ዝኽእሉ? Well, I'm not sure that the Secretary of State has done an amazing job, as has the National Security Advisor, Mike Waltz. They were both at the last meeting in Jeddah. It went well. Lots of trust building happened. And I believe on Monday we actually have the technical teams going. And why? Because that's what we're down to. We don't need to have the larger overarching discussions. That's been had, and it was completed yesterday between the two leaders. They agreed on a pathway to some ceasefire conditions today and to a full-on ceasefire that will be negotiated over the coming days. I actually think in a couple of weeks we're going to get to it. So lots of good things. Now it's for the technical teams to dot the I's and cross the T's, and everybody is committed to that process. If you think we're going to get there in a couple of weeks, could we then see a meeting in person between President Trump and President Putin? So ብሓፈሻ እንታይ እዩ ዝብል ዘሎ? እዚ ሕጂ ኣብ ስዑድያ ዝግበር ርክብ ኣብ መንጎቶም ቴክኒካል ቲም ክኸውን ከም ዘለዎን ኣብቲ ዝዓበየ ስእልን ኣብቲ ዝዓበየ ዕላማን ክልቲኦም መራሕቲ ፅቡቅ ዝኾነ ምርድዳእን ፅቡቅ ዝኾነ ፕሮግረስ ወይ እውን ግስጋስን ተራእዩ ስለ ዘሎ፣ ነዚ ናብ ነቲ ተገይሩ ዘሎ እቲ ዓቢ ስእሊ ተረዳዲና ስለ ዘለና ኣብቲ ውሽጢ ኣቲኻ ዲቴይልስ ዝብሉ፣ ብሓፈሻ ግን the devil is in the details ዝብሉ፣ እቲ ሰይጣን ኣብቲ ሕልኽላኽ ኣብ ውሽጢ ዘሎ እዩ ዝርከብ እዮም ዝብሉ። ግን ብሓፈሻ ምስ ናይ ኣሜሪካ ዘሎ ኣካይዳ ነቲ ኩነታት ጠጠው ከብልዎ ኢሎም ስለ ዘለዉ፣ ካልእ ቀዳምነታት ስለ ዘለዎም፣ እዚ ኩነታት ክሰርሕ ዝኽእል ዝመስለሉ ምኽንያታት ኣለዎ፣ ክሰርሕ ከም ዝኽእል ዘእንፍት ምኽንያታት ኣለዎ። ኦኬ፣ እዚ በቲ ሓደ ወገን ክኸውን ከሎ፣ ኤውሮጳ ከ እንታይ ይገብሩ ኣለዉ? ኤውሮጳ ብሓፈሻ በቲ ዝግበር ዘሎ ዕግባት ከም ዘይኮኑ ኢና ንርኢ ዘለና። ኤውሮጳ እቲ ዝውሰን ዘሎ ስጉምቲ ንዓታቶም ከምቲ እሶም ዝደልይዎ ዝኸደሎም ከም ዘየለን ኣብቲ ዘሎ ኩነታት ድማ ምሉእ ብምሉእ ተሳትፎ ምሉእ ብምሉእ ይሳተፉ ከም ዘየለዉ ኢና ንርኢ ዘለና። ስለዚ they really want to think something else፣ ገለ ነገር ክግበር ክኽእል ኣሎ። ብፍላይ ኤውሮጳ ብተደጋጋሚ ኣሜሪካ ብትገብሮ ዘላ ዘይዕጋበት ዘርእይዎ ዘሎ ምልክት ረኣዩ ኣብዚ። Emmanuel Macron visited the eastern region of Luxeuil-les-Bains earlier. It has a military base close to the border with Germany. His visit comes over a week after he called for defense spending to be ramped up. Macron announced that France would be ordering more Rafale fighter jets than planned. L'armée française est à coup sûr l'armée la plus efficace du continent, oui. France has without a doubt the most effective army on the continent, yes. The best equipped, the most comprehensive and the best trained. But we are pursuing this effort. It was indispensable to repair, to modernize and look ahead. As of the annual address to the army a few weeks ago, I asked our minister and army leadership ከም ትሪእዎ ዘለኹም ኤውሮጳ ኮምፕሊትሊ ኣብ ናይ ኩናት መንፈስ እዮም ኣትዮም ዘለዉ። ኮሚሽኖም፣ ሃገራቶም፣ ኩላቶም፣ ኩሎም ከርእየኩም እየ ሕጂ ክሳዕ ክንደይ ኣብ ናይ ኩናት ጎስጓስ ኣትዮም ከም ዘለዉ። ከም ትሪእዎ ዘለኹም ፍራንስ ኣብ ሓደ ፋብሪካ ነፈርቲ ኩናት ራፋኤል ዝበሃላ ናይ ኩናት ጀትስ ናይ ራሻ፣ ናይ ፈረንሳ ንዑ ዘፍሪ ትካል ኣብኡ ከይዱ። ራሻ ድሕሪ ፈረንሳ ኣብ ኤውሮጳ እቲ ዝሓየለ ወታደራዊ ዓቕሚ ዘለዎን ስፍሓት ዘለዎን ብቅዓት ዘለዎን ምዃኑ ምዝራብ ኣየድልዮን እዩ። ሕጂ ግን ከምቲ ኣብ ዝሓለፈ መግለፂ እውን ዝሃብክዎ ፈረንሳ ሞር ወታደራዊ ዓቕሚ ናታ ከተሕይሎ ምዃናን ሞር ኢንቨስት ክትገብር ምዃናን እዩ ዝነግሮም ዘሎ። ስለዚ ብዙሕ ዳርጋ ኤውሮጳ ብምሉእ ካብ ኤውሮጳ ንክገዝእ ይውስን ከም ዘሎን ናብ ኤውሮጳ ክጥምት ከም ዘሎን ናብ ኣሜሪካ ዘለዎም እምነት ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት እናጎደለ ክኸይድ ንሪኦ ኣለና። እዚ ድማ ኣገዳሲ መድረኽ ከም ዝተኣተወ ኢና። To go further, and the acceleration of events drove me to take further decisions which are currently being studied. Yes, we're going to increase and accelerate our orders of Rafale jets. Nous allons accroître et accélérer les commandes de Rafale. We can now bring in France 24's Clovis Casali. Clovis, good to see you. What was the point of the president's visit to Luxeuil-les-Bains? Well, very simple. This base will now be playing a key role in France's nuclear deterrence because by 2035, it will be home to two Rafale plane squadrons, fighter jets carrying nuclear weapons. And here, the French president was announcing that there will be heavy investments, 1.5 billion euros, in order to modernize this base. They will be the home also to 2,000 military men, women, as well as civilians. ከም ትሪእዎ ዘለኹም ፈረንሳ ሞር ኣብቲ ወታደራዊ ዓቕሚ ናታ ቢልዮናት ገንዘብ ኢንቨስት ክትገብር ምዃና፣ እሱ ድማ ንዑ ንክትገብር ብኮሚሽን እውን ዓቢ ደገፍ ይግበረላ ከም ዘሎን፣ ምክንያቱ እቲ ኮሚሽን ናይ ኤውሮጳ ሕብረት ዝገብሮ ዘሎ ዝዛረቦ ዘሎን ከስምዓኩም እየ። ኮምፕሊትሊ ኤውሮጳ ናብ ናይ ኩናት መንፈስ ኣትዮም ኣለዉ። ቅድሚ ናብ ጀርመን ምስጋረይ ሓደ ኣገራሚ ነገር ኣጋጢሙ ዘሎ፣ መጀመርያ ነዚኣ እስከ ስምዕዋ። Gentlemen, it's my pleasure to do this college readout for the first time. So this morning we adopted several files related to the white paper on the future of European defence and Rearm Europe Plan, Readiness 2030, including two pieces of legislation to strengthen the European defence industry while proposing the necessary flexibilities in expenditures. We will delve into details on these proposals shortly, and I will be happy to answer your questions together with Commissioner Kubilius. In addition, the College also adopted a comprehensive plan for savings and investment. ከም ንሪኦ ዘለና ኤውሮጳ ኣብ ጠቕላላ ኣብቲ ናይ EU ዲፈንስ ኢንዱስትሪ ወይ እውን ሪኣርም ዩሮፕ ዝብል ካምፔይን ምሉእ ብምሉእ ኤውሮጳ ናብ ናይ ኩናት መንፈስ ኣትያ ከም ዘላን ነዚ ድማ ብምሉእ ብዝቐልጠፈ መንገዲ ክገብርዎ ከም ዝኽእሉን ክገብርዎ ይደልዩ ከም ዘለውን ልዕሊ ኩሉ ክገዝኡን ክሰርሑን እዩ። እቲ ምስራሕ ግን ምግዛእ እውን እንተኾነ ናብ ኤውሮጳ ክንጥምት ከም ዘለና ኢንዳስትሪያል ቤዝ ከንሃንፅ ከም ዘለና እዮም ዝብሉ ዘለዉ። ኢንዳስትሪያል ቤዝ ቴክስ ይርስ፣ ኣብ ሓፂር ግዜ ክትገብሮ ትኽእል ኣይኮነን። ነቲ ዘለውን ከተስፍሖ ተኮይንካ ካፒታል ኤክስፐንዲቸር ይበሃል፣ ኢንቨስትመንት ክትገብር ፋብሪካታት ድዩ ካልእ ትሕተ ቅርፂ ንክትሃንፅ ግዜ ይወስድ እዩ። ኦፍኮርስ ናይ ሸበድበድ ክገብሩ ምዃኖም፣ ምክንያቱ ኩናት ስለ ዝኾነ እዚ ናይ ኣፈርክቡ ስራሕ እዩ ክስራሕ ኣብዚ እዋን እዚ። ኣብ 2030 ንኩናት ድልዋት ክንከውን ኣለና እዮም ዝብሉ ዘለዉ። እቲ 2030 ሲ I don't know ካብ ኤውሮጳ ወፂና ዶ ክንፀንሕ ኣለና ዋላ እንታይ ከማን የተሓሳስበካ። ኣብ ነፍሲ ወከፍ ዘረቦም 2030 ንኩናት ድልውነት ክህልወና ኣለዎ እዮም ዝብሉ ዘለዉ። ከምዚ ቆፀራ ሒዞም ዘለዉ ንኩናት እዮም ዝመስሉ ዘለዉ። ናይ ብሓቂ ኤውሮጳ ዓብዪ ለውጢ ሽፍት ምቅያር ናይ ፖሊሲ ትገብር ከም ዘለና ንርኢ ዘለና። ፕራዮሪቲ ቀዳምነት ናቶም ዳርጋ ብዓብዩ ኩናት፣ ቅድሚ ሕጂ እውን ኩናት እዩ ነይሩ። ቅድሚ ሕጂ ዝነበረ ኩናት ገንዘብ ወሲድካ ንዩክሬን ምሃብ እዩ ነይሩ። ኣፅዋር ገዚእካ ንዩክሬን ምርካብ እዩ ነይሩ። ሕጂ ግን ኣብ ነፍሶም ኢንቨስት ክገብሩ ንዩክሬን እውን ኣካል ናይቲ ሰኪሪቲ ናቶም ገይሮም ወሲዶማ ኣለዉ ንራሽያ ንምድኻም። ብዩክሬን ጌርና ጥራይ ኢና ክንገብሮ ንኽእል ኣብዚ ሕጂ ዝብል እምነት ኣለዎም። ኣብ ነዊሕ ግን ናትና ክንሃንፅ ኣለና፣ ንዓዓ ከዳኽም ዝኽእል ዝብል ዘረባ ድማ ብተደጋጋሚ ካብቶም መራሕቲ ንሰምዖ ዘለና ዘረባ ኮይኑ ኣሎ ማለት እዩ። Union, Commissioner Albuquerque will provide a detailed presentation on this plan immediately after this press conference. And later today, Executive Vice President Séjourné will host a third press conference here in the press room to outline the steel and metals plan, which was also adopted this morning. So we can now turn to the white paper on the future of European defence and rearm Europe plan, so Readiness 2030. When it comes to defence, then what we invest in defence actually shows how we value defence. And for the past decades, we haven't put a very high importance on it. The international order is undergoing changes of a magnitude not seen since 1945. This is a pivotal moment for European security. It is a pivotal moment for action. Yes, that the needs of additional funding are massive. The proposals we have adopted today are also essential. ኤሮፓ ድሕሪ ካልኣይ ኩናት ዓለም ኣብዚ ፍሉይ ዝኾነ መድረኽ ኣትያ ከም ዘላ፣ እቲ ኢንተርናሽናል ኦርደር ይቕየር ከም ዘሎን ኩነታት ድማ ብዝቐልጠፈ መንገዲ ይቕየር ስለ ዘሎ ምስቲ ዘሎ ኩነታት ክንከይድ ግዴታ እዩ። እቲ ኣብ ምክልኻል ነውፅኦ ዝነበርና ገንዘብ እንተርኢናዮ ድማ ቀዳምነት ናትና ክንዲ ምንታይ ከም ዝነበረ እዩ ዝገልፅ። ስለዚ ምክልኻል ቀዳምነት ኮይኑ ይፈልጥን እዩ ወይ እውን ተገዳስነት ረኪቡ ይፈልጥን እዩ ኣብ ኤሮፓ። ሕጂ ግን ቅድመ ቀዳምነት ኮይኑ ከም ዘሎን እቲ ዓቢ ባጀት ናቶም ናብኡ ከቐንዕ ምዃኑን እቲ መንግስቲ ድማ ናብኡ ዘቕንዐ ስራሕ ክሰርሕ ከም ዝደሊ ዘሎ ኮሚሽን እዩ ዝዛረብ ዘሎ። እተን ኣባላት ሃገራት ድማ ዝያዳ ናብኡ ገፀን ንክኸዳ ድፍኢትን ደገፍን ክገብረለን ምዃኑ እዩ ዝንገር ዘሎ። ስለዚ ዩሮፕ ዌልፌር ስቴት ዝነበረ ዎርፌር ስቴት ተቐይሩ ለብሉ ኣለዉ። ዌልፌር ማለት እንተ ሓሚምካ ከምዚ ዶ ናይ ገለ ዶ እናበለ ብዙሕ ደገፋት ዝነበሮ ንዑ ገዲፉ ሎሚ ናይ ውግእ ኮንቲነንት ክኸውን ናይ ውግእ ኢኮኖሚ ሶሳይቲ ክኸውን ምዃኑ እዩ ዝንገር ዘሎ። ስለዚ ይስተረና እዩ ዘብል ኣብ ኤሮፓ ዘለና። ግን ኤሮፓ ዘለኻ ኩሉ ግዜ እዚ ዝህበካ ዘለኹ ሓበሬታ ኣይትቕሰን ኣይትደቅስ እዩ። ቢ ኬርፉል፣ ፕላን ግበር፣ መደብካ ሓንፅፅ። ምናልባት ንሎሚ ፅባሕ ክትገብሮ ከይትገብሮ ትኽእል ኢኻ። ተስፋ ንገብር ዓድና ሰላምን ርግኣትን ክወርዶ። ነገራት ኩሉ ግዜ ከም ሓደ ይነብሩን እዮም። ስለዚ ፕላን ቢ ናትካ ኣስተኻኽል። ፕላን ቢ ናትካ ማለት ካልኣይ ፕላን ናትካ። ፕላን ቢ ናይ ነፍሲ ወከፍ ሃገር ናይ ነፍሲ ወከፍ ዜጋ ኣብ ሃገሩ እዩ ክኸውን ዘሎ። ኤርትራዊ እንተኮይንካ ኤርትራዊ ኤርትራ ዓድኻ ስለ ዝኾነት ፕላን ቢ ናትካ ክትሓስበሉ ክትክእል ኣለካ። ሕጂ ሕጂ ኺድ ኣብዚኣ ሰዓት እዚኣ ኺድ ክብለካ ኣይክእልን እየ፣ ግን ፕላን ቢ ማለት ግን ክትሓስበሉ ኣለካ። ንሶም ን2030 ን2030 ክንዳሎ ኣለና ይብሉ ኣለዉ። ንስኻ ኸዓ ን2030 ፕላን ክህልወካ ኣለዎ። ኣነ ንባዕለይ ኣነስ ፕላን ኣለኒ እዩ፣ 2030 እውን ዘብፅሕ ኣይመስለኒ። ግን ብሓፈሻ እቲ ኩነታት ኣስተውዒልና ክንርእዮን ዘድሊ ስጉምቲ ክንወስድ ድማ ክንዳሎ ኣለና። ናብ ጀርመን ንኸይድ። ጀርመን ከ እንታይ ይገብሩ ኣለዉ? Breaking news, Germany's parliament has approved a landmark change to the constitution to loosen the so-called debt brake and allow unprecedented levels of government spending. The lawmakers passed legislation that will ease debt limits and allow the government to massively boost spending on defense, civilian infrastructure, and climate programs. Chancellor in waiting Friedrich Merz and his ከም ንሪኦ ዘለና ጀርመን ድማ ሓደ ኣገዳሲ ውሳነ ኣሕሊፉ ኣሎ። ዴት ብሬክ ዝብልዎ መንግስቲ ናይ ኣሜሪካ ናይ ጀርመን ከም ድሌቱ ክልቃሕ ለቃሕ ወሲዱ ናብ ምክልኻል ናብቲ ትሕተ ቅርፂ ኢንቨስት ንክገብር ባይቶ ናይቲ ሃገር ተሰማሚዑ ከም ዘሎ እዩ ዝንገር ዘሎ። ስለዚ ኣብ ኣሜሪካ ድማ ማሲቭ ዝኾነ ናይ ወተሃደራውን ኣፅዋርን ኢንቨስትመንት ክግበር ከም ዝኾነን መንግስቲ ድማ ብዝቐልጠፈ ናብ እንግሊዝ ክቕየር ከም ዝኽእል እዩ ጀርመን እዮም ዝብሉ ዘለዉ። እንግሊዝ ኣብ 2018 ኣብ 2008 ከባቢ ዴት ቱ GDP ሬሽዮ ናቶም ታሕቲ ነይሩ። ኣመና ከይተበላሸዉ ከለዉ ፅቡቕ እዮም ነይሮም። ድሕሪኡ ግን ኣመና ክልቅሑ እናተለቃሕካ ነቲ ቁጠባ ከነዕርዮ ኢና። ዝተዓረየ ቁጠባ የለን። እቲ ናይ ዕዳ ናቶም ግን ልዕሊ 100 ፐርሰንት ሓሊፉ ማለት እዩ። ጀርመን ድማ ናብኡ ክኸይድ እቲ መንግስቲ ብዘውፅኦ ፕላን ፍሉይ ነገር ክገብር ይኽእል ማለት ኣይኮነን። ግን እቲ ዕዳ ወልፊ ስለ ዝኾነ ኣብ ሓፂር ግዜ ኣብቲ ናይ ኣሜሪካ ደረጃ ክበፅሕ ከም ዝኽእል ኣብቲ ዴት ቱ GDP ሬሽዮ ማለት እዩ። ስለዚ ኣገይን እቲ መብዛሕትኡ ግዜ መንግስቲ ብዙሕ ገንዘብ ስለ ዝሃብካዮ ብዙሕ ስራሕ የሳልጥ ማለት ኣይኮነን። ብዙሕ ብልሽውናን ከምኡ ድማ ግሕምጥና ዘየድሊ ነገራት ከም ዝምዕብል እዩ ዝግበር። ምክንያቱ መንግስቲ ብተፈጥሮ ቅርጡው ክኸውን ከቢድ እዩ። ተረዲኹምሎም? ደሞዝተኛታት ሰባት እዮም። ፕሮፊት ኦሪየንትድ ኣይኮኑን፣ ኣውትካም ኦሪየንትድ ኣይኮኑን። መንግስቲ ቢሮክራሲ ስለ ዝኾነ ክገብር ኣለኒ እምበር ብቁርጡ መንገዲ ንክገብር ኣብ ውሑድ ግዜ እዩ ሞቲቬሽን ዘለዎ። ኣብ ኮርፖሬሽንስ ኩሉ ነገር ብዝወሓደ ዝበለፀ ውፅኢት ከተምፅእ ክትክእል ኣለካ። ምክንያቱ መክሰብ ዝበሃል ከተፍሪ ስለ ዘለካ፣ እቲ መክሰብ ድማ ካብቲ ኣሰራርሓኻን ካብቲ ውፅኢት ናይቲ ንብረትካ ትሸጦ ዘለኻን እዩ ዝመፅእ። ስለዚ ወይ ብሕሱር ብትሑት ዋጋ ሰሪሕካ ብደሓን ዋጋ ክትሸጦ ክትክእል ኣለካ፣ ወይ እውን ብክቡር ዋጋ ሰሪሕካ እውን ብዝኸበረ ዋጋ ሸጥካ መክሰብ ክትገብር ኣለካ። ኣብ መንግስቲ ግን መክሰብ ዝበሃል ቃል ስለ ዘየለ ኩሉ ግዜ ገንዘብ ምጥፋእ ጥራይ እዩ። ዝዓበየ ዲፓርትመንት ኣብ መንግስቲ እንታይ እዩ? ዝዓበየ ባጀት ዘለዎ እዩ። ዝዓበየ ባጀት ዝዓበየ ውፅኢት ስለ ዘምፅእ ዘሎ እዩ ማለት ኣይኮነን። ጀስት ባጀት ወሲዱ ንዑ የጥፍእ ስለ ዘሎ እዩ። ኣብ መንግስቲ ድማ ኩሉ ግዜ ነቲ ዝተዋህበካ ባጀት ግድን ከተጥፍኦ ኣለካ፣ ካብኡ ንላዕሊ ክወሃበካ ዝብል መንፈስ ድማ ኣሎ። ስለዚ ጀነራል መንግስቲ ቁርጡ ስራሕ ንክሰርሕ ከቢድ እዩ። ብፍላይ ድማ ከምዚ ዴሞክራሲያዊ መንግስቲ እንድሕር ኮይኑ ድማ ምስ ግዜ ስለ ዝቀያየሩ እውን ነቲ ኩነታት ሙሉእ ብሙሉእ ተቆፃፂርካ ናብ ዕላማ ከተብፅሖ ኣይትኽእልን ኢኻ። እዚ እውን ነብሱ ዝኸኣለ ፀገማት ይፈጥር እዩ። ግን ብሓፈሻ ጀርመን ሓደ ዓብዪ ሕጊ ለውጢ ገይሮም ኣለዉ፣ ናብ ምክልኻል ከተኩሮ ድማ ይሓስቡ ኣለዉ። Conservatives, as well as their likely coalition partners, the Social Democrats, supported the measure. But Merz had to rely on support from the Green Party to secure a two-thirds majority needed to change the constitution. So let's get into this. In the studio with me here is our political correspondent, Matthew Moore. And at the Bundestag, we have our chief political editor, Michaela Küfner. Michaela, this vote obviously marks a huge change in Germany's budgetary policy. Put it in concrete terms for us. Exactly what is this going to mean for the future of the country? Well, first of all, it means this is the one bridge that Friedrich Merz needed to cross to actually become chancellor, to form a new coalition government. He's vowed to do this by Easter, and now he has the money to back up his words. And of words and promises, there were many. He said that Germany was back, Germany would take a leading role, and that it would do whatever it takes. Yes, that's a Mario Draghi quote, to bolster German and European defense. Now, ብሓፈሻ እቲ ሓድሽ ቻንስለር ናይ ጀርመን ኮይኑ ተመሪፁ ዘሎ ፍሬደሪክ ሜርስ ዘድልዮ ገንዘብ ረኺቡ ከም ዘሎን፣ ስለዚ ነቲ ዝደልዮ ዘሎ ንጀርመን መራሒት ኣብ ወታደራዊ ዓቕሚ ንክገብራ ኩሉ ዝከኣሎ፣ whatever it takes ይብሉ፣ ክንዲ ዝወሰደ ይውሰድ። ናይ ገብሩ ኣስራት ካ ንብላ ንሕና፣ ንሳቶም ናይ ማሪዮ ድራጊ ክብልዋ ከለዉ ናይ ገብሩ ኣስራት፣ ክንዲ ዝወሰደ ህይወት ይሕተት፣ ክንዲ ዝወሰደ ግዜ ይውሰድ፣ ኩናት ክቕፅል እዩ ዝበሎ። ጀርመን ድማ ናብ ከምኡ መንፈስ ወዲቖም ከም ዘለዉ ኢና ንርኢ ዘለና። ስለዚ ከም ንሪኦ ዘለና ጀርመን ፉል ናብ ናይ ኩናትን ናይ ኦፍኮርስ ዳግመ ህንፃ ናይቲ ሃገር ናይቲ ትሕተ ቅርፂ እውን ኢንቨስትመንት ክገብሩ ምዃኖም እዩ ዝንገር ዘሎ። Let's see, we will see. ከምዚ ዓይነት ቦምባስቲክ ዝኾነ ዓቢ ዝኾነ ካምፔይን ናይ ባጀት መብዛሕትኡ ግዜ ከምቲ ዝድለ ውፅኢት የምፅእ ማለት ኣይኮነን። Now he has financial means to do this. Beyond 1% spending, Germany can now take on a sheer unlimited amount of debt in a departure from its debt brake in the constitution. So if the political will is there, he will always be able to act. And secondly, Germany is spending some 500 billion euros in debt that it can now take on for infrastructure. 100 billion of that will go into climate. So this is what Friedrich Merz desperately needed. And the climate bit is what the Greens really wanted. They played hardball in the end and actually, interestingly, put a green stamp on what will be a very conservative CDU-led government. And just to give us a little bit of context here for those who haven't been following the ins and outs. ብሓፈሻ እንታይ ኢና ንርኢ ዘለና? እቲ መንግስቲ ናይ ኣሜሪካ ዘይተኣደነ ዕዳ ንክወስድ ኣብ ትሕቲ ቅርፂ ናይቲ ሃገር ኣብ ገለመለን ክሳብ 5 ቢልዮን፣ 500 ቢልዮን፣ ፍርቂ ትሪልዮን ማለት እዩ፣ ኢንቨስት ክገብሩ ምዃኖም እዩ ዝንገር ዘሎ። ጀርመን ትሕቲ ቅርፂ ናቶም ብጣዕሚ ድሒሩ እዩ። ኣብ ኩሉ ዲጂታላይዜሽን ናቶም ድሒሩ እዩ፣ ድሕሪት ተሪፉ እዩ። ምስ መወዳድርቶም ክወዳደር ዝኽእል ቴክኖሎጂ የብሎምን። ብፍላይ ኣብቲ ናይ ኢንተርኔት ድዩ ዝርግሐ ድዩ ዋላ ትሕቲ ቅርፂ ፅርግያታትን ቢንቶታትን እውን ካብ ዘይፅገን ዓመታት ከም ዝገበረ እዩ ዝንገር። ስለዚ ብዙሕ ብዙሕ ስራሕ ከድልዮም እዩ። እዚ ሕጂ ብዙሕ ናይ ስራሕ ዕድላት ክፈጥር ይኽእል እዩ። ኢንፍራስትራክቸር መንግስቲ ኢንቨስት ክገብር ስለ ዝኾነ ነቲ ብፕራይቬት ሴክተር ዝጎድል ዘሎ ፀገማት፣ ንኣብነት ብዙሓት ካምፓኒታት ካብ ስራሕ ይወፃ ኣለዋ እንድሕር ኢልና፣ እቶም ካብኡ ዝወፁ ዘለዉ ሰራሕተኛታት ኣብቲ ናይ ትሕተ ቅርፂ ስራሕ ክኣትዉ ቦታ ክረኽቡ ይኽእሉ እዮም። መንግስቲ ብዙሕ ኢንቨስት ይገብር ስለ ዘሎ። ግን again, this is always misleading። ናይ መንግስቲ ዝፈጥሮ ዘሎ ስራሓት ሰባት ምእታው ማለት ንቁጠባ ተዕብዮ ኣለኻ ማለት ኣይኮነን። ንግዚኡ ኢኻ ነቲ ቃንዛኻ ፈውሲ ቃንዛ ትገብረሉ ዘለኻ። ምክንያቱ መንግስቲ ካበይ ኣምፂኡ ንሓዋሩ ተለቂሑ ክገብረልካ ዝኽእል? ንሓዋሩ መንግስቲ ክኣልየካ ኣይክእልን እዩ። ፕራይቬት ሴክተር እዩ ስራሕ ክፈጥር ዘሎ፣ ወይ እውን መንግስቲ ክኣልየካ ተኮይኑ ድማ ከምዘን ሃገራት ዓረብ እውን ብዙሕ ነዳድን ኩሉ ግዜ ተሸይጡ ገንዘብ ከምፃልካ ዝኽእል ነገራት ክህልወካ ክኽእል ኣሎ። እንተዘየለ ካብ ናይ ኤውሮጳ መንግስቲ ካብ ታክስስ እዩ ዝረክብ፣ ከምኡ ድማ ካብ ዕዳ እዩ ዝረክብ፣ ካብ ክልቲኡ ምንጪ ናቱ። ስለዚ እቲ ታክስ ባዕልኻ ከፊልካ ባዕልኻ ትመልሶ ገንዘብ እዩ፣ ግን ኩሉ ይምለሰካን እዩ። ብሓፈሻ ኤውሮጳ ናብ ናይ ኲናት መንፈስ ምሉእ ብምሉእ ኣትዮም ኣለዉ ንብል ኣለና ማለት እዩ። ሓንቲ ላ ኣብዚኣ ዘረባ ዝብልዋ ዘለዉ እስከ ንስምዓያ። ኤውሮጳ ጎኒ ጎኒ እዚ ዝገብርዎ ዘለዉ። Gearing up to defend itself and bolstering its military, do you know what else it is doing? Europe is preparing for the worst-case scenario with bunkers and survival kits for its people. And France is the latest country to join this club. It is working on a survival manual. This is a bit like a guide. It will tell people how they can protect themselves in the face of an imminent threat like war. So what will the survival manual include? And which other European countries are coming up with bunker plans and survival kits? ኤውሮጳ እንታይ እዮም ዝብሉ ዘለዉ? ደሓን እስከ ኣብዚኣ ንስምዓዮም፣ እናሰማዕናዮም ንኺድ። ከመይ ጌርካ ካብ ሞትን ሽግርን ትጠፍእ፣ ነብስኻ ከመይ ጌርካ ተድሕና፣ ሰርቫይቫል ሞድ፣ ሰርቫይቫል ማንዋል ይብሉ ኣለዉ። ከመይ ጌርካ ኲናት፣ ናይ ከቢድ ኲናት ተጋጢሙ ነብስኻ ተድሕን ዝብል ኣብ 2024 ድዩ 23 ድሮ ኣብ በዓል ስዊድን ብወረቐትን ብሓበሬታ ክዝርጋሕ ጀሚሩ ከም ዝነበረን ሕጂ ድማ ናብ ምሉእ ኤውሮጳ እናተሰጋገረ ዝመፅእ ዘሎ ባንከርስ ድማ ትሕቲ መሬት ዘሎ ነገራት ማለት እዩ። እሱ እውን ከም መከላኸሊ ክኸውን ይሕሰብ ከም ዘሎ። ስለዚ ኣገይን ብሓፈሻ እቲ ኩነታት ንሪኦ ዘለና ኤውሮጳ ዋላ እውን ብወታደራዊ ሓፍከፍ ክብሉ እንተፈተኑ ኣብ መወዳእታ ግን እቲ ኩንነት ኣብ ቦትኦም ይመልሶም ከም ዘሎ። Europe is scared. The threat of a Russian attack looms large, so European countries are gearing up to defend themselves. Look at France. President Emmanuel Macron is boosting the country's air force. He wants to increase orders for Rafale fighter jets. He wants to prepare in case of a potential confrontation and be ready whether or not the United States stays by France's side. Notre pays et notre continent. Our country and our continent will have to continue to defend, equip, and prepare if we want to avoid. So ኩሎም ኤውሮጳ ዳርጋ ናይ ኲናት መራሕቲ እዮም ኮይኖም ዘለዉ። እዚ ኸዓ ሰርተን ገለ ደረጃ ናይ ማይንድሰት ናይ ኣተሓሳስባ ለውጢ ክገብር እዩ። ናብ ኲናት መንፈስ ምስ ኣተወ ሰብ እቲ ናይ ዎር ኢኮኖሚ ንምጅማር እዮም ዝፍትኑ ዘለዉ። እዚ ማለት ድማ ኩሉ እቲ ኣብ ግዜ ሰላም ዝነበረ ምቾት፣ ብፍላይ ኣብ ናይ ሶሻል ድዩ ኣብ ናይ ቤነፊትስ ድዩ ገለ ዝነበረ ዓቢ ለውጢ ክመጽእ ከም ዝኾነ እዩ ዝንገር። ምኽንያቱ እቲ ገንዘብ ዋላ እኳ ክልቅሑ ተኾኑ እቲ ፕራዮሪቲ ናይቲ መንግስቲ ሽፍት ክገብር ከሎ ካብ ብዙሕ ነገር ክቁጠብ ከም ክግደድ ምዃኑ ኢና ንርኢ ዘለና። ስለዚ ኣብቲ ዓውዲ ውትድርና ዘሎ ሰብ ጽቡቕ ዕድላት ከጋጥሞ ይኽእል። ኣብቲ ዓውዲ ውትድርና ዘለዋ ካምፓኒታት ጽቡቕ ዕድላት ከጋጥመን እዩ። እቲ ዝተረፈ ሲቪላዊ ፓርት ናይቲ ኢኮኖሚ ግን ክህሰ ከም ዝኽእል እዩ ዝንገር። ውፅኢት ናይቲ ኩሉ ግዜ ኮሚኒቲ ፕራዮሪቲ ሽፍት ክገብር ከሎ እቲ ዌልፌር ስቴት ዝበሃል ኣብ ኤውሮጳ ዘሎ ንሱ ቀስ እናበለ ክመውት ምዃኑ። ኖ ወንደር እዚ ዌልፌር ስቴት ዝበሃል ኣብ በዓል ኣሜሪካ ዘየለ፣ ምኽንያቱ ገጅፍ ባጀት ንወታደራዊ ኩነታት ትገብር እንድሕር ኮይንካ ዝተርፈካ ገንዘብ የለን። እቲ ኣብ ኤውሮጳ ንዌልፌር ኮይኑ ዝዝርጋሕ ዝነበረ ገንዘብ ንሰኪሪቲ ገንዘብ ስለ ዘየውፅኡ ዝነበሩ እዩ። እዚ እቲ ውፅኢት ድማ እዚ ሕጂ ንሪኦ ዘለና። War. That is the choice we have made and will continue to make. Deterrence is a historical and essential component of the defense of the nation, and it is an opportunity for our country. That is why we will continue to strengthen each of its components. But that's not all that France is doing. The government is also preparing for the worst-case scenario, and it wants the citizens to be prepared as well. Which is why France plans to send a survival manual to every household in the country. What will this manual include? It will be a 20-page booklet. It will advise people on how they can protect themselves in case of an imminent threat. ስለዚ ኣብ ፈረንሳ ነቲ ህዝቢ ከመይ ገይሩ ኣብ ግዜ ኲናት ከመይ ገይሩ ነብሱ ክከላኸል ይኽእል ዝብል ሓደ ማንዋል 20 ገጻት ዘለዎ ፓምፍለት ክዝርግሑ ምዃኖም እዮም ዝነግሩ ዘለዉ። እዚ ዝግበር ዘሎ ድማ ኣነ እኳ ነቲ ራሻ ከይትሃርሞም ነብሶም ንምድሓን ዝገብርዎ ዘለዉ ኣይኮነን እየ ዝብሎም። እንታይ ደኣ ነቲ ህዝቢ ኣብ ራዕዲ ክእትውዎ እሞ ነቲ ናይ ወተሃደራዊ ኣካይዳ ዝገብርዎ ዘለዉ ንክድግፍ ንክግድድዎ ዝገብርዎ ዘለዉ እምበር ራሻ ብፍሉይ ንፈረንሳ ክትሃርም እንተትደሊ ክህረመሉ ዝኽእል ኲናት ኣብ ዝረስነሉ ዝነበረ ፈንጣሕጣሕ ክብሉ ከሎ እዩ እምበር ሕጂ ኲናት እቲ ኩነታት ጠጠው ኢሉ ናብ ሰላም ኣብ ዝኽየደሉ ዘሎ ናብ ናይ ኲናት መንፈስ ንህዝብኻ ተዳልወሉ ምኽንያት ክህሉ ይግባእን እዩ። ንሰላም ኢኻ ከተዳልዎ ዝግባእ። ግን ኣገይን ኤውሮጳ እቲ ዝገብርዎ ዘሎ ናብ ወታደራዊ ታህዲድን ናብ ወታደራዊ ዳይሬክሽን ክኸድዎ ዝደልዩ ዘለዉ ህዝቢ ምንታን ክድግፎ ኩሉ ግዜ ነቲ ህዝቢ ከተሰንብዶ ኣለካ። ዘሰንብዶ ነገራት ክትነግሮ ክትክእል ኣለካ። ደን እቲ ህዝቢ ምስ ሰንበደ ነቲ ንስኻ ትደልዮ ዘለኻ ወይ ንስኻ ተበግሶ ዘለኻ ሓሳባት ክቕበለልካን ክድግፈልካን ይኽእል። ኪንኡ ግን ንዓይ ዝረኣየኒ ፍሉይ ኣብዚ እዋን እዚ ራሻ ናብዚ ከምዚ ክትገብር እያ ዝብል እምነት የብለይን። ወይ እውን ባዕሎም ሓዊ ዘሪኦም ግብረ መልሲ ክመፅኦም ዳ ይኽእል ክኸውን እምበር ራሻ ወይ ፑቲን በዚ ሕጂ ዝረኣናዮ መልክዕ ምስ ኤውሮፓ ክትዋጋእ ዝኾነ ይኹን ሸውሃት የብላን። ራሻ እንተኽኢላ ናዚ ኩናት ወዲያ ብዓለም ደረጃ ሓይላ ንምሕያል ክትጓየ ምዃና፣ ፅልዋ ናታ ብዓለም ደረጃ ክትወዳደር ምዃና፣ ኣብ ኣፍሪቃ ክትወዳደር ክትደላን ብኩናትን ብገለን ዘይኮነ ነቲ ዘለዋ ባይታ ነቲ ማልቲፖላር ወርልድ ንምፍጣር ብዝቐልጠፈ ክትሰርሕ ምዃና፣ ንኤውሮጳ ድማ ብቁጠባ ከተደቅሶም ደኣ እምበር ብኩናት ከተደቅሶም ድሌት ክህልዋ ከም ዘይክእል ዘርኢ ኣብ ብዙሕ ነገራት ርኢና ኣለና። ኩሉ እዚ ንሪኦ ዘለና ብፍላይ ንኤውሮጳ ዝምልከት እውን ስለ ዝኾነ ንኣሜሪካ ዘለውን ኢንዳይሬክትሊ ክፀሉ ዝኽእል ስለ ዝኾነ ኣስተውዒልካ ምርኣይ የድሊ። ንሕና ድማ ካብዚ ዘጋጥም ዘሎ ኩነታት እንታይ ክንምሃር ንኽእል፣ ብኸመይ ክንዳሎ ንኽእል ክሕግዝ ኢለ ዝገብሮ። ናይ ሆፕ ንዓኻትኩም ዝጠቕመኩም ክኸውን ላይክ ምግባር፣ ስፖርት ምግባር፣ ደገፍ ምሃብ ናይ ወትሩ ፃውዒትና እዩ። ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ ንብለኩም። ፀፅቡቑ።